ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ዶክተራት ኣብ ስቱድዮ? ሰዓትና ኣኺሉ መደብና ንጅምር ኣለና። ናይ ሎሚ ዛዕባ ሕማም ዶክተራት ኣብ ስቱድዮ ንሕማም ምንፍርፋር ዝምልከት እዩ ክኸውን። ኣብዚ ናይ ሎሚ ኣርእስቲ መብርሂ ዝህበና ነርስ ሰሎሞን ነማርያም እዩ። ነርስ ሰሎሞን ነማርያም ኣብ ሚኒስትሪ ጥዕና ሓላፊ ኣሃዱ ኣእምሮኣዊ ጥዕና ኮይኑ፣ ከምኡ እውን ክኢላ ናይ ኣእምሮኣዊ ጥዕና እዩ። ሕራይ፣ ነርስ ሰሎሞን፣ ዕድሜና ኣኽቢርካ ብምምጻእካ ብስም ተኸታተልቲ ዶክተራት ኣብ ስቱድዮ ብልቢ የመስግነካ። ዛዕባና ንሕማም ምንፍርፋር ዝምልከት ኮይኑ፣ ሕማም ምንፍርፋር ክንብል ከለና ማለት ኤፒሌፕሲ እንታይ እዩ? እንታይ ማለት እዩ? ብኸመይ ዝኽሰት? ሓፈሻዊ ሕራይ፣ የቐንየለይ ተስሌማን። ሕማም ምንፍርፋር ክንብል ከለና ካብ ሰብ ናብ ሰብ ዘይመሓላለፍ፣ ብሰንኪ ዘይንቡር ኤሌክትሪካዊ ንጥፈታት ኣብ ሓንጎል ዝፍጠር እዩ ማለት እዩ። ስለዚ በዚ ክንሪኦ ከለና ከዓ ዘንቀጥቅጥን ዘየንቀጥቅጥን ወይ ዘንፈርፍርን ዘየንፈርፍርን ተባሂሎም ኣብ ክልተ ክንከፍሎም ንኽእል ኢና። እቶም ዘንቀጥቅጡ ኣካላዊ ምንቅስቃስ ሃልይዎም፣ ምድራቕ ጭዋዳታት፣ ምሕቋን ኣካላት ከርእዩ ከለዉ፣ እቶም ዘየንቀጥቅጡ ግን ኣብ ኩነተ ኣእምሮ ናይቲ ግዳይ ብዙሕ ለውጥታት ዘርእዩ እዩ ማለት እዩ፣ ካብ ኣድህቦኡ ጀሚርካ። ስለዚ እቶም ዘንቀጥቅጡ ግን ዝያዳ ንተነጽሎን ምቁጽጻር ተዘይተሓኪሙ ከዓ ንዝያዳ ካልእ ሕማማትን ሞትን ዝተቓልዑ ምዃኖም እዩ ማለት እዩ። እንጂ ኣብቲ ዝርግሐ እውን ገለ ዘዳለኻዮ ስእልታት ኣሎ መስለኒ ብዛዕባ እቲ ሕማም ምንፍርፋር። እወ፣ እቲ ኣገዳሲ ዝገብሮ ሕማም ምንፍርፋር ወይ ከዓ እቲ ሕብረተሰብ ክፈልጦ ኣለዎ ንብሎ፣ ሓደ ቀሊል ኣይኮነን እቲ ዝርግሐ፣ 0.8 ሚእታዊት ካብ ሓፈሻዊ ህዝቢ ክንብል ከለና ቀሊል ኣይኮነን። ካልኣይ ክንሪኦ ከለና ኣብ 2015 39 ሚልዮን ሕማም ምንፍርፋር ሓሚሞም። ካብዚኦም እቶም 80 ሚእታዊት ኣብ ዝማዕበላ ሃገራት ምንባሮም እቲ መጽናዕቲ ዝገልጽ። ካልእ ኣብ 2015 125 ሽሕ ሞት ነይሩ። ከነወዳድሮ ከለና ኣብ 1990 112 ሽሕ ነይሩ። ስለዚ እቲ ዝርግሐ ናይቲ ሕማም? እወ፣ ዝርግሐ ናይ ሕማም እንዳወሰኸ ከይድ ኣሎ። እቲ ሞት እውን እንዳ ወሰኸ ይኸይድ ከም ዘሎ እዩ ዘርእየና። እቲ ቁጽሪ ግን ኣብተን ኣብ ምምዕባል ዝርከባ ሃገራት። እወ። ስለዚ እቲ ዝበዝሐ ከዓኒ ኣብቲ ምምዕባል ዘለዋ ሃገራት ምዃኑ እዩ ዝሕብረና። ስለዚ ኣባና ብፍላይ ኣዝዩ ኣገዳሲ ይገብሮ ማለት እዩ። ኣብ ጠንቅታት ክንመጽእ፣ እንታይ እዩ እቲ ጠንቅታት? እንታይ ጠንቅታት እዩ ከምዚ ዘብጽሕ? እወ፣ ብዙሓት ጠንቅታት ክህልዎ ይኽእሉ እዩ። ከም ተኽእሎ፣ እዚ እቲ ጠንቂ ምጽእዎ እኳ ክንብል ተዘይከኣልና፣ እቶም ጠንቅታት ግን ሓደ ኣብ ግዜ ወሊድ ዝተናውሐ ሕርሲ ምስ ዝህሉ፣ ዋሕዲ ኦክሲጅን እንተ ደኣ ሓንጎልና ንነዊሕ እዋን ኦክሲጅን ካብ ደገ ክረኽቦ ዝግባእ ክረክብ ዘይክኢሉ፣ ናብቲ ናብ ሕማም ምንፍርፋር ከቃልዓና ይኽእል። ካልእ ብርቱዕ ረኽሲ ሓንጎል ወይ እውን ብካልኦት ሕማማት ኮይኖም ቁልጡፍ ፍወሳ ዘይረኸቡ ከም ዓሶ ርእሲ፣ ብርቱዕ ረስኒ እውን ናብ ሕማም ምንፍርፋር ክምዕብል ይኽእል። ኣብ ሓንጎል ጥረ ምስ ዝህሉ፣ ካልእ፣ ብፍላይ ሕጂ እንዳበዝሐ ዝኸይድ ዘሎ ብዓለም ደረጃ እቲ ዝርግሐ ክንሪኦ ከለና ኣዝዩ ክቱር ተጠቃምነት ናይ ሓሽሽ ወይ እውን መስተ ምስ ኣልኮል ዝተኣሳሰር እውን ንመትንታት ናይ ሓንጎል ኣጥቂዑ ናብ ሕማም ምፍርፋር ከብጽሓና ይኽእል። ማህረምቲ ሓንጎል፣ ወቓዕ ሓንጎል፣ እዚ ስትሮክ ንብሎ፣ ሕማም ረሲዕ፣ ብፍላይ እቲ ሕማም ረሲዕ ኣልዛይመር ኢልና ንጠቕሶ፣ ምስ ዕድመ ዝኽሰት። ምስ ዕድመ ዝኸይድ፣ እዚኣቶም ክንሪኦም ከለና ናብ ሕማም ምፍርፋር ከም ጠንቂ ክኾኑ ይኽእሉ እዮም ማለት እዩ። ኣብ ገለገለ እውን ጠንቁ ፍሉጥ ኣይከውን ማለት እዩ። እወ፣ ኣብ ገለ እውን ጠንቁ ዘይፍሉጥ ኣሎ። ሕጂ ኣብ መንጎ ምንፍርፋርን ምንቅጥቃጥን ክንብል ጸኒሕና እሞ፣ ሓፈሻዊ እቲ ቀንዲ መለለዪ ሕማም ናይ ምንፍርፋር ወይ እዚ ኤፒሌፕሲ እንብሎ፣ እቲ ቀንዲ መለለዪ ናይዚ ሕማም እዚ እንታይ እዩ? ሓደ ሰብ እዚ ኤፒሌፕሲ ሓሚሙ ኣሎ ክትብል ተኾንካ፣ ቅድሚ እቲ ናብ ሓኪም ቀሪቡ ሕማሙ ዝፍለጥ ክኸውን ይኽእል ወይ እውን ድሕሪ ምፍላጡ መለለዪ እንታይ እዩ? እወ፣ ሕጂ ኩሎም ዘንቀጥቅጡ ሕማም ምፍርፋር ኣለዎም ማለት ኣይኮነን። ምኽንያቱ ኣብ መንጎ ሕማም ምፍርፋርን ምንቅጥቃጥን ወይ ኤፒለፕሲ ኤንድ ሲጀር ክንብሎ ንኽእል። ሕጂ ኩሉ ምንቅጥቃጥ ዘለዎ፣ ሲጀር ዘለዎ ሕማም ምንፍርፋር ወይ ከዓ ኤፕለፕሲ ኣለዎ ክንብል ኣይንኽእልን ኢና። ሕጂ መለክዒ ኣለና፣ በቲ መለክዒ ኢና ክንከይድ። ምኽንያቱ ብዙሓት ዘንቀጥቅጡ ሕማማት ኣለዉ። ንኣብነት ብሰንኪ ረስኒ ከንቀጥቅጥ ይኽእል እዩ፣ ግን ሕማም ምንፍርፋር ኣለዎ ማለት ኣይኮነን። ስነ ኣእምራዊ ምንቅጥቃጥ ንብል ኣለና። ምስ ጭንቀት፣ ምስ ሻቁለት ዝመጽእ ምንቅጥቃጥ ኣሎ። እዚ ከዓ ሕማም ምንፍርፋር ኣለዎ ክንብል ኣይንኽእልን ኢና። ግን ንሕና ኩሉ ግዜ ኣብቲ መለክዒ እንታይ ኢና ንኸይድ ማለት እዩ? ሓደ ኩቱር ዝኾነ ኣካላዊ ምድራቕ ወይ ምኹምታር ናይ ጭዋዳታት ከርኢ ክኽእል ኣለዎ። ማለት እቶም ሕማም ምፍርፋር ኣለዎ ክንብል ተኮይንና ኢና ንብል ዘለና ማለት እዩ። ካልእ ምቕርጣም መልሓስ፣ ኣካላዊ ማህረምቲ ክህልዎ ይኽእል። ሽንትን ቀልቀልን ከይቆጻጸር ይኽእል። ሃለዋቶም የጥፍኡ። ድሕሪ ምብርባር ማለት እዩ። ንኣብነት ካብ 1 ደቂቕ ዲ 2 ደቂቕ ኣንፈርፊሩ ምስ ተበራበረ እውን ይርበሽ፣ ይብዕግግ፣ ክድቅስ ይኽእል፣ ይደናገር፣ ከባቢኡ እንታይ ከም ዘጋጠሞ እውን ኣይቆጻጸርን ማለት እዩ። ዘይልሙድ ባህሪ የርኢ፣ ሕማም ርእሲ፣ ቃንዛ ጭዋዳታት፣ ክሳብ ሓደ ሓደ ግዜ እውን መልመስቲ ናይ ሓደ ጎኒ ከጋጥም ይኽእል እዩ ማለት እዩ። እዚኣቶም ኮይኖም ቶም ምፍርፋር፣ ሓደ ሰብ ግን ሕማም ምፍርፋር ኣለዎ ክንብል እንድሕር ኮይና፣ ሓደ እዚ ንብሎ ዘለና ምድራቕ ጭዋዳታትን ምሕቋንን ካብ 1 ክሳብ 2 ደቂቕ ክወስድ ክኽእል ኣለዎ። ካልኣይ፣ ካብዞም ክንሪኦም ዝጸናሕና ክልተ ሓበሬታታት ክንረክብ ክንክእል ኣለና። ክልተ ወይ ካብኡ ንላዕሊ ማለት እዩ። ስለዚ ካልእ ብውሕዱ እቲ ሕሙም ኣብ ዝተፈላለየ መዓልቲ ወይ ኣብ ዝተፈላለየ ወርሒ ኣብ ውሽጢ ሓደ ዓመት ክልተ ግዜ ምስ ዘጋጥሞ ሕማም ምፍርፋር ክንጥርጥር ንኽእል፣ ሕማም ምፍርፋር ኣለዎ ኢልና ከዓኒ ነጸርታ ክንህብ ንኽእል ኢና ማለት እዩ። ስለዚ ኣብ መንጎ እቲ ሕማም ምፍርፋርን ምንቅጥቃጥን ንብሎ ዘለና፣ እቲ ካልእ ምንቅጥቃጥ ግን ነዚኣቶም ኣየማልእን እዩ ከም መለክዒ ማለት እዩ። ጽቡቕ። እዚ ሕጂ እቲ ኣብቲ ኣነጺርካዮ ኣለኻ ማለት እዩ። እቲ ሓበሬታታትን እቲ ምልክታት ከ? ሓበሬታን ምልክታትንስ እንታይ እዩ? እወ፣ እቲ ቀንዲ እቲ ምልክታት ምንፍርፋር ኢና ንብሎ። ክንሪኦ ከለና 60 ሚእታዊት ናይቶም ሕማም ምፍርፋር ዘለዎም የንቀጥቅጡ እዮም ማለት እዩ። 60 ሚእታዊት። ካብዚኣቶም እቶም ሓደ ሲሶ ክልቲኡ ሓንጎል ስለ ዝጽሎ ሓፈሻዊ ወይ ሙሉእ ኣካላት የንቀጥቅጥ ማለት እዩ። እቶም ክልተ ሲሶ ግን ሓደ ክፋል ሓንጎል ጥራሕ ስለ ዝጽሎ ፍርቂ ኣካላት የንቀጥቅጥ ማለት እዩ። ድሒሩ ግን ምስ ምንዋሕ ግዜ ናብ ሙሉእ ኣካላት ክምዕብል ይኽእል እዩ ማለት እዩ። ስለዚ እቶም 60 ሚእታዊት የንቀጥቅጡ እንተኢልና፣ እቶም 40 ሚእታዊት ግን ብፍላይ ብብዝሒ ኣብ ቆልዑ ዝረአ ኢና ንብል ማለት እዩ፣ ዘየንቀጥቅጡ ዓይነት ሕማም ምፍርፋር እዮም ማለት እዩ። እዚኣቶም ርኡይ ለውጢ ኣብ ኩነተ ኣእምሮ ይበጽሕ። ገሊኣቶም ክሳብ 10 ካልኢት ጥራሕ እዮም ዝጸንሑ ማለት እዩ። ንኸተስተውዕለሎም እውን ብቐሊሉ ይኸብድ እዩ ማለት እዩ። 40 ሚእታዊት ቀሊል ኣይኮነን፣ በቲ በዝሒ ክንሪኦ ከለና ማለት እዩ። ስለዚ ሓፈሻዊ እቲ ሓበሬታት ምልክታት ክንሪኦ ከለና ከፋፊልና፣ ንኣብነት ከፊላዊ ሕማም ምፍርፋር ንብል ኢና። ናይ ሓደ ጎኒ ክኸውን ይኽእል ማለት እዩ። ምኽንያቱ ሓደ ክፋል ሓንጎል ስለ ዝጽሎ፣ እዚ ፓርሻል ወይ ከዓ ፎካል ሲጀር ንብሎ እዩ ማለት እዩ። እዚ መብዛሕትኡ ግዜ እዚ ከፊላዊ ሕማም ምፍርፋር ዝብሎ ብምስማዕ፣ ብምርኣይ፣ ብምሽታት ኣቐዲሙ ቅድሚ እቲ ምፍርፋር ምጅማሩ ዝኾነ ስምዒታት ኣሎ በዞም ህዋሳት እዚኦም። ወይ ዝኾነ ነገር ይረኣዮ ዘይንቡር ማለት እዩ። ወይ ዘይንቡር ድምፂ ይስምዖ፣ ጫው ጫው ዝብል ወይ ድሕጭ ኣብ እዝኑ፣ ወይ እውን ይሽትቶ ካብ ዘይነበረ ዘይልሙድ። ብድሕሪኡ ስዒቡ ሽዑ እቲ ምንፍርፋር ክመጽእ ይኽእል ማለት እዩ። ብድሕሪኡ ካልእ እቲ ምንናው ከምዚ ወይ ጀርኪን ንብሎ ንሱ ይምዕብል ማለት እዩ። ብፍሉያት ጉጅለታት ናይ ጭዋዳ ጀሚሩ ኣብ ኩሉ ኣካላት ኣይኮነን ብሓደ ጀሚሩ። ደሓር ግን ናብቶም ከባቢ ዘለዉ ጭዋዳታት ይምዕብል ማለት እዩ። ሕጂ ዝበዝሕ ግዜ ኣብ ከፊላዊ ሕማም ምፍርፋር ብዙሕ ግዜ ዝደጋገም ግን እንታይ ኮኑ ቀለልቲ ምንቅስቃሳት ከም ምርምጣጥ፣ ምጽቃጥ ከናፍር ወይ እውን ኣብ ገለ ክሳብ ክሕዙ ክጭብጡ ዝሽገሩ ኣለዉ ማለት እዩ። ስለዚ ምስኣ ብፍሉይ ኣብ ቆልዑ ክንሪኦ ከለና ሕጂ ኣብዞም ከፊላዊ ሕማም ምፍርፋር ዘለዎም ቆልዑ ዝደጋገም ባህርያት ከም ክዳኖም ምሕያኽ፣ ምስሓብ ተደጋጋሚ ክህልዎም ይኽእል፣ ምዕዝምዛም፣ ምጉርምራም፣ ከባቢኦም ኣይግንዘቡን። ምናልባት ኣብ ቪድዮ ክንሪኣ ንኽእል ድሒርና። እቲ ሓፈሻዊ ወይ ከዓ ሙሉእ ኣካላት ንብሎ ከዓኒ ክንሪኦ ከለና ኣብ ሽዱሽተ ክንከፍሎ ንኽእል ኢና፣ ግን ዝመሳሰል ስለ ዝኾነ፣ ምክንያቱ ኣብ ገሊኡ ምድራቕን ነውታን ምጭባባጥን ጭዋዳታት ክህሉ ከሎ፣ ኣብ ገሊኡ ምድራቕ ጥራሕ ክህሉ፣ ኣብ ገሊኡ ከዓ ምጭባጥን ነውታን ክህሉ ይኽእል። ካልእ ምድራቕን ምዝናይን በብተራ እውን ኣሎ። ጭዋዳታት ይደርቁ፣ ጸኒሖም ከዓ ይዛነዩ ማለት እዩ። እቲ ካልእ ምንቅጥቃጥ ዘይብሉ፣ ከምዚ ክንብሎ ጸናሕና፣ ካብቶም 40% ምንቅጥቃጥ ዘይብሉ ሕማም ምፍርፋር ብብዝሒ ከዓ ኣብ ቆልዑ ዝረአ ማለት እዩ። እቲ ሻድሻይ ከምዚ ምስንዳው ወይ ድሮፕ ንብሎ፣ ሃንደበት ጭዋዳታት እንታይ ይኸውን? እዚ ናቱ ትሪ የጥፍእ እሞ እቲ ቆልዓ ደርገፍገፍ ወይ ክወድቕ ይደሊ። ድሓር ክሳብ ዝወድቕ እውን ኣሎ። ህድኦም እዩ ማለት እዩ። ሕጂ ኣብ ኩሎም ግን ኣብቶም ሓፈሻዊ ሕማም ፍርፋር ዘለዎም ንብሎም ወይ ጀነራላይዝ ሲጀር ኣለዎም ንብሎም ሃለዋት የጥፍኦም ማለት እዩ። ሕጂ እቲ ሃለዋት ምጥፋእ ግን ኣብ ዓበይትን ኣብ ንኣሽቱን እውን ይፈላለዩ እንድያ፣ እታ ክንብላ ጸኒሕና። ከምዚ ክትብሎ ዝጸናሕካ ግን እቲ ገለገለ ኣብቲ ምልክታት ናይ ብፍላይ ኣብ ቆልዑ እንታይ ከም ዝመስል ካብተን ዘዳለኻየን ቪድዮታት ሕልፍ ሕልፍ እንዳበልና ክንርእየን እሞ እንዳገለጽካየን ከዓ ክትከይድ ማለት እዩ። ሕጂ ንኣብነት እወ፣ እዚ ሕጂ እዚ ቆልዓ ክንሪኦ ከለና ሕጂ ረስናዊ ምንቅጥቃጥ እዩ። ብሰንኪ ብርቱዕ ረስኒ፣ ብፍላይ ረስኒ ሃልይዎ ቆልዓ ኣብ ውሽጢ 24 ከምዚ ከጋጥም ይኽእል እዩ ማለት እዩ። እዚ ረስናዊ ምንቅጥቃጥ እዩ፣ ግን እዚ ሕማም ምፍርፋር ኣለዎ ማለት ኣይኮነን። ግን ድሕሪ ግዜ ተደጋጋሚ ወይ ከዓ ቀልጢፍካ ነቲ ረስኒ እንድሕር ዘይተቆጻጺርካዮ ናብ ምንታይ ክምዕብል ይኽእል እዩ? ናብ ሕማም ምፍርፋር። እዚ ካልኣይ ንሪኦ ዘለና ሕጂ እዚ ናጽላዊ ወይ ዕሻላዊ ምኹምታር ወይ ከዓኒ ምንቅጥቃጥ ክንብሎ ንኽእል። እዚ ቆልዓ እዚ ሕጂ እንታይ ይኸውን ኣሎ ማለት እዩ? ናጽላዊ ወይ ዕሸላዊ ወይ ከዓ ኢንፋንታይል ስፓዝም ንብሎ ሓደ ካብቶም ዓይነት ሕማም ምፍርፋር እዩ ማለት እዩ። ቁልጡፍን ዝደጋጋምን ዓይነት ምንቅስቃስ ኣለዎ። መብዛሕትኡ ግዜ ኣብ ሕብረተሰብ ከም ምብህራር እዩ ዝውሰድ ማለት እዩ። ስለዚ ግዜ እውን ኣይሂበካን እዩ ንኸተለልዮ። እቲ ሳልሳይ ንሪኦ ዘለና እዚ ከዓ እንታይ እዩ? ከፊላዊ ሕማም ምፍርፋር ከምዚ ክንገልጾ ዝጸናሕና ብሓደ ጎኑ ምስ ዝጽሎት ሓንጎል ከምዚ ዓይነት ምንቅስቃስ ክንርኢ ኣለና። ዝደጋገም ባህርያት እውን ከም ክዳኖም ምሕያኽ ክህልዎም ይኽእል እዩ። እቲ ራብዓይ እዚ ምስንዳው ዝበልናዮ ወይ ድሮፕ፣ እዚ ቆልዓ ከም ንሪኦ ዘለና ሕጂ እንታይ ይገብር ኣሎ? እዚ ሕጂ ደርገፍገፍ ይብሉ ወይ ሰንደልደል ብል ክሳብ ምውዳቕ እውን ይበጽሑ እዮም እዚኣቶም ማለት እዩ። ከምዚ ክትብሎ ዝጸናሕካ ሲ እቲ ጅማውትስ ፍንው ይብል። እወ፣ ፍንው። ሰንከልከል። ሃንደበት ኣብ መንጎ ጥንካረ ጸኒሕዎስ እቲ ጥንካሬኡ የጥፍእ ማለት እዩ። እወ። እዚአን ሕጂ እተን ምልክታት እየን እዘን ንሪአን እወ፣ ዘለና ኣላው፣ ማለት እዩ። እወ። ኦኬ። ካብተን ንኣብነት እወ፣ ሕጂ እዚኣ ንሪኣ ከለና እዚ ሕጂ ካብቶም ምንቅጥቃጥ ዘይብሎም ዓይነት ሕማም ምፍርፋር እዩ። እዚኣ ንሪኣ ዘለና እንታይ እዩ እዚ? መብዛሕትኡ ግዜ እቲ ቆልዓ ዋላ እንዳኸደ ከሎ ጠጠው ኢሉ ከሎ ኣብታ ዘለዋ ደው ይብል፣ ክሸይን እውን ይኽእል፣ ዓይኑ ሰምሰም ከብሎ ይኽእል። እንታይ ከም ዘጋጠሞ እውን ኣይርድኦን። እታ ንጥፈት ክገብራ ዝጸንሕ ግን ኣብኡ ከሎ ይቕጽሎ ማለት እዩ። ስለዚ እዚኣቶም ክስትውዓለሎም ዘለዎም ናይ ቆልዑ ጸገማት ናይ ሕማም ምፍርፋር እዮም ማለት እዩ። ጽቡቕ። ስለዚ እተን ቪድዮ እውን ኣሕመድ ከምቲ ክትብሎ ዝጸናሕካ ሲ ብኣፍ ክትገልጸን ስእሊ ሰኒ ኣቢልካ ክትሪኦን እቲ ዝሓሸ እዩ። ብዝኾነ ጽቡቕ እቲ ሓበሬታ ሂብካና ዘለኻ። ስለዚ ኣብቲ ሓፈሻዊ ምስ ምሉእ ናይ ምፍርፋር ብፍላይ ድማ ኣብ ህፃናት እውን ክንርኢ ጸኒሕና ብፍሉይ ማለት እዩ። ሓራይ ኣብቲ ካልእ ናይ ምንቅጥቃጥ ክረኣይ ከሎ ንኣብነት ካብተን ጠንቅታት ኢልካ ዝገለጽካዮ ኣብ ግዜ ሕርሲ ዘጋጥም ሓደ ካብቲ ጸገም እዩ ተባሂሉ። ሕጂ ኣብ ቆልዑ ከምኡ ምስ ዘጋጥም ሽዑን ሽዑን ከመይ ጌርካ ክትፈልጦ ትኽእል ማለት ሲ ገና ናጽላ እዩ ዘሎ ወይስ እቶም ዝምልከቶ እዮም ከለልይዎ ትኽእሉ? እወ፣ ልክዕ ኣለኻ፣ ንኸተለልዮ ይኸብድ እዩ። ግን ኩሉ ግዜ ሕጂ ከምዚ ናጽላዊ ወይ ዕሸላዊ ምንቅጥቃጥ ክንብሎ ዝጸናሕና ኢንፋንታይል ስፓዝም እንድሕር ኢልና ካብ 2 ወርሒ ክሳብ 2 ዓመት ዘሎ እዩ ዘጋጥም ማለት እዩ። ስለዚ ብፍላይ ኣዴታት ማለት እዩ፣ ዝኾነ ዘይንቡር ባህሪ ምስ ዘርኢ እቲ ውላድ ቅድሚኡ ዝነበሩ ቆልዑ ከምኡ ዓይነት ባህሪ ዘይነበሮም ናብቲ ፍሉይ ዘርኢ እንተኾይኑ ግን ተቐላጢፋ ናብ ሕክምና ክትወስዶ ጥራሕ እዩ ዘለዋ። ስለዚ ዝያዳ ኣብ ሕክምና ከይዱ እዩ ዝንጸር። ሕማም ምንፍርፋር ድዩ ወይ ካልእ ጸገማት ናይ ምንቅጥቃጥ እዩ ክረጋገጸላ ይኽእል ማለት እዩ። ጽቡቕ። ሓራይ እሞ ነርስ ሰለሙን፣ ክሳብ እዚ ሕጂ ንሂብካና ዘለኻ መብርሂ፣ ቴሌፎናት እውን ተዓዘብቲ ቁሩብ ንዓኻ ነዕርፈካ ኢና፣ መፈላለዪ ክንኣቱ ኢና። ድሕሪ ቴሌፎናት ክንህብ ኢና ንተዓዘብቲ። ዝኸበርኩም ተኸታተልቲ መደብና፣ ምስ ዶክተራት ኣብ ስቱድዮ ኢኹም ዘለኹም። ዛዕባና ንሕማም ምንፍርፋር ማለት ኤፒሌፕሲ ዝምልከት እዩ። ሕቶታት ምስ ዘለወኩም ብቁጽርታት ቴሌፎን 122454 ከምኡውን 122474 ብምድዋል ክትኣትዉ ትኽእሉ ኢኹም። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ዝኸበርኩም ተኸታተልቲ መደብና፣ ምስ ዶክተራት ኣብ ስቱድዮ ኢኹም ዘለኹም፣ ተመሊስናኩም ኣለና። ናይ ሎሚ ዛዕባ ዶክተራት ኣብ ስቱድዮ ንሕማም ምንፍርፋር ዝምልከት እዩ ዳሊናዮ ዘለና። ዕዱም ጋሻና ድማ ዶክተር ነርስ ሰለሙን ነማርያም እዩ። ሓራይ ሰለሙን፣ ክንቅጽል ኣብቲ ማሕበረ ኣእምሮኣዊ ጽልዋ ዝበሃል በዚ ሕማም እዚ እንታይ እዩ? ኣብቲ ማሕበራዊ ህይወት ናይቲ ብኸምኡ ዝተሓሰብ እንታይ ጽልዋ ክህልዎ ይኽእል? ጽቡቕ። ሓደ ካብቲ ከቢድ ሳዕበን ናይ ሕማም ምንፍርፋር ኣብቲ ሕብረተሰብ ዘምጽኦ ጽልዋ እዩ ማለት እዩ። ሕጂ እንታይ እዩ? እቲ ሓደ ብፍላይ እቶም ዘንፈርፍሩ ኢና ንብል ዘለና ዓይነት ሕማም ምንፍርፋር ንተነጽሎ ዝተቓልዑ እዮም ማለት እዩ። ንዝያዳ ስንክልና ኸኣ ዝተቓልዑ እዮም። ምኽንያቱ እንተ ደኣ በቲ ሕብረተሰብ ተቐባልነት ዘይብሎም፣ ኣልያ ክረኽቡ እንድሕር ዘይክኢሎም፣ እንድሕር ዝሕብኡ ኮይኖም፣ ነዚ ማሕበራዊ ተነጽሎ ዝተቓልዑ እዮም ማለት እዩ። ካልእ ምስኡ ዝተኣሳሰር እንታይ ኢና ንብል ዘለና? ቆልዓ እውን ናብ ትምህርቲ ብግቡእ ክኸይድ ኣይክእልን እዩ። ብሰባት ይንጸል። በቲ ሕብረተሰብ እንድሕር ኮይኑ እውን ኣብ ትምህርቲ ትሑት ውጽኢት ክህልዎ ተኽእሎ ልዑል እዩ ማለት እዩ። ካልእ ተነጽሎ ስድራ ቤታት ኣሎ። ከምኡ ዓይነት ሰብ ዘለዎም ስቲል እንዳጠፍአ እኳ እንተኸደ፣ ኣብ ገለ ግን ኣሎ፣ ከምዚ ዓይነት ሕሙም ኣለዎም ተባሂሉ ስድራ ቤታት ይንጽሉ እዮም ማለት እዩ። ንኻልእ እንታይ እዩ እቲ ዓቢ፣ እንተ ደኣ ምቁጽጻር ዘይገርካሉ፣ ቀልጢፉ ተነጺሩ ሕክምና እንድሕር ዘይረኺቡ ኸኣ፣ እቲ ዓቢ ጸገም እንታይ እዩ? ንኻልኦት ሕማማት ናይ ኣእምሮ፣ ከም በዓል ቅዛነት፣ ሻቕሎት፣ መርዘን፣ ሕማም ምጥርጣር ንብሎ ኣሎ፣ ሕጽረት ኣድህቦን ዋዕን ከም ዘቃልዓካ እዩ ዝግለጽ ማለት። ስለዚ በዚ ክንሪኦ ከለና ሕጂ ማሕበረ ኣእምራዊ ጽልዋ ናይቲ ናይ ሕማም ምንፍርፋር ቀሊል ኣይኮነን ማለት እዩ። ሕጂ ንኣብነት እዛ ስእሊ ትገልጾ ዘላ ጠንቂ ናይ ሞት እውን ክኸውን ስለ ዝኽእል፣ ሜይቢ ብኸምኡ ተዳልያ ክትከውን ትኽእል እያ። ብዝኾነ ደሓን ንሞት ዘይኮነሲ፣ ኩሉ ግዜ ከምዚ ሕማም መንፈርፋር ዘለዎ ሰብ ክገብሮ ዘለዎ ጥንቃቐን እቲ ዝሪኦ ሰብ እውን እንታይ ክገብረሉ ከም ዘለዎን እያ ትገልጽ። ደሓን ክንምለሳ ኢና፣ ቴሌፎን ስለ ዘለና ቴሌፎን ክባል ኢና። ሃሎ፣ መርሓባ፣ ዶክተራት ኣብ ስቱድዮ። መርሓባ። ሰላም። መርሓባ። መርሓባ። መን ክብል? ወዲ ቀሺ ካብ ባረንቱ። መን ኢልካ? ወዲ ቀሺ። ሓራይ፣ እሺ፣ እሺ፣ ቀጽል። እወ፣ ኣነስ በዛ ናይ ሕማም ናይዛ ኤፒሊፕሲ እየ ዝዛረበካ ዘለኹ። ኣነስ ጋብ ሕጂ ዳርጋ ናይ 23 ዓመት ገለ ገይረ ኣላ ምሳይ። እወ። ስጋብ ሕጂ ኸዓ ብዙሕ፣ ቁሩብ ካብቲ ዝነበረቶ ደኣ ትሓይሽ እምበር፣ እቲ መዛቕኒ ወይ እቲ ምፍርፋር ስጋብ ሕጂ ኣይገደፈኒ። ቁሩብ ከ እዚ ዶክተር ንክትሓተለይሲ እንታይ ከ ንዓ መዓገሲ ይርከባ ክብል እየ ዝደሊ። ኣብ ከመይ ግዜ ዝያዳ ዘውድቐካ? ኣነ ዝበዝሕ ኣብ ደቂሰ ከለኹ፣ ኣብ ዝኾነ ምስ ጸናሕኩ ደቂሰ ከለኹ ሲ፣ እወ። ኣብኡ ከለኹ የብለኒ ሕልያተይ የጥፍእ ናይ ሰዓት፣ ፍርቂ ሰዓት፣ እወ። ልዕሊኡ እውን ይገብረለይ ሃንደበት ዝመጸኒ ግዜ ኣይፈልጦን እዩ ብጠቕላላ። እወ። ካልኣይ ዝያዳ ግን ደቂስካ ከለኻ? እወ፣ ዝበዝሕ ኣብ ደቂሰ ከለኹ እየ። ሕጂ ካብኡ ዳሕራይ ምስ ተንሳእኩ ግን ዳርጋ ናይ ክልተ መዓልቲ ክኸውን ነፍሰይ ብምሉኡ ይደክም። ምንቅስቓሳት ኩሎ ብኡ ከማን እዩ ቀንዲ ዝርድኣኒ። ኣብ ህይወተይ እቲ ክወድቕ ከለኹ ወይ ክገብር ከለኹ እቲኦም ስድራ ጥራይ እዮም ዝፈልጡ። በቃ፣ ሕራይ ጽቡቕ። መድሃኒት ሕክምና ጌርካ ዲኻ? እዎ፣ መድሃኒት ደኣ 20 ዓመት ኦኬ። ገይረ ኣለኹ። ጽቡቕ። ሕራይ ወዲ ቀሺ፣ ካልእ ቴሌፎን ተሊና ናብኡ ከይድና። ሃሎ። ሃሎ። መርሓባ። ከመይ ውዒልኩም? ጽቡቕ፣ ደሓን ዶ ውዒልኪ? መን ክብል? ሰላም ካብ ገዛ ማንዳ። መን ኢልክኒ? ሰላም። ሰላም። ሕራይ ሰላም። ንዶክተር ክሓቶ ደልየ። ሰማዕኪ ኣሎ። ሕራይ። ቆልዓ ነይራትኒ ሲ ጓል 11 ዓመት። እወ። ኣቐዲሙ ቅድሚ 2 ዓመት ኣቢሉ ይኸውን ከምዚ ናይ ሓጺር ሰዓት ምንፍርፋር። እወ። ቁሩብ። ደቂሳ ከላ ማለት እዩ። እወ። ድሓር ግን ኣብ ዓመትን 8 ወርሕን ገለ ኣጸቢቑ ማለት እዩ። ኣብ 12 ዓመት፣ 12 ዓመትን ገለ ማለት እዩ። እወ። ንነዊሕ ምንፍርፋር ጸቕጢ ገይሩላ። ሃለዋት ኣጥፊኣ። እወ። ሕጂ እዚስ ካብ ምንታይ ይኸውን ክሓትት ደልየ፣ ሕክምና እውን ወሲደ እየ፣ ሓዲረ እየ ሙሉእ ለይቲ፣ ወላ ሓንቲ የብላን፣ ወላ ሓንቲ ክረኣየና ኣይከኣለን ኢሎም። እዋ። ያ ሕጂ ከዓ ወላ ሓንቲ ዘሎ፣ ወላ ሓንቲ ኣይረኣኹን ብድሕሪኡ። ኣብ ምንፍርፋር ኣይርአኽን? ኣይረኣኹን፣ ዳርጋ 3 ወርሒ፣ 4 ወርሒ ገብር። ቅድሚ 3 ወርሒ ኸ ነይርዋ? እዋ። እዋ፣ ኣብ ዓመትን 11 ወርሕን ዓመትን 10 ወርሕን ተደጊማ ማለት እንዲሳ። እዋ። ሽዑ ግን ሕጂ ከዓ ዳርጋ 3 ወርሒ፣ 4 ወርሒ ወላ ሓንቲ የለን። ኣብ ከመይ ኩነታት እያ ሕጂ ከምኡ ትኸውን ከተንፈርፍር ከላ? ደቂሳ ነይራ፣ ኣብ ድቃስ። ኣብ ጥዑም ድቃስ ከላ ማለት እዩ። ኧረ። ናይ ፍርቂ ለይቲ ገለ። ኧረ፣ ኧረ፣ ሰላም። ጽቡቅ። ኦኬ። እሺ። ሕራይ፣ ንኽልቲኦም መብርሂ ክትቦም። ሕራይ፣ ጽቡቅ። በዛ ናይ ሰላም ክንጅምር። ኣብ ገሊኡ ተመሳሳሊ እውን ኣለዎ። ምስታ ናይ ወዲ ቀሺ፣ ጓል 11 ዓመት እያ፣ ቅድሚ 2 ዓመት እውን ከምኡ ከም ዝጀመራ። ሕጂ ሓደ ካብተን መለክዒታት እንታይ ኢና ንብል ዘለና? እቶም ምልክታት እቶም ዝርኤናዮም እዮም። ግን ከዓ 1 ክሳብ 2 ደቂቕ ክጸንሕ ኣለዎ ኢልና ኣለና። ካልኣይ፣ ኣብ ውሽጢ ሓደ ወርሒ ወይ ዓመት ኣብ ዝተፈላለየ መዓልቲ ክልተ ግዜ እሞ ዘንቀጥቅጥ ምድራቕ ጭዋዳ ምሕቋን ዘለዎ ክኸውን ኣለዎ እንዲና ኢልና። ሕጂ ምናልባት ኩሉ ከምቲ ዝገለጽናዮ ኩሉ ዓይነት ምንቅጥቃጥ ሕማም ምፍርፋር ማለት ኣይኮነን። ምስ ዝተፈላለየ ካልእ ሕማማት ክመጽእ ይኽእል እዩ። ሕጂ ንሰላም ኣነ ሓደ እንታይ መኽራ፣ ሓደ ከተንቀጥቅጥ ከላ ብቪድዮ እንድሕር ተላዒሉ ዝበለጸ እዩ ኣብ ኩሎም ማለት እዩ። እንታይ ዓይነት እዩ እቲ ምንቅጥቃጥ? ካልኦት እዚ ምናልባት ምስ ናይ ኤሌክትሮላይት ንብሎ ናይ ካልሲዩም፣ ናይ ሶዲየም ዋሕዲ፣ ዋሕዲ ሽኮር እውን ከምኡ ዓይነት ምንቅጥቃጥ ከምጽእ ይኽእል እዩ፣ ግን ሕማም ምፍርፋር ማለት ኣይኮነን። ስለዚ ብዝያዳ ነተን ክስታይ መዝጊብኪ መዓልታዊ ከመይ እዩ እንታይ ዓይነት ብቪድዮ ከዓ እንድሕር መሊእክዮ ናብቲ ሓኪም ሒዝክሉ እንድሕር ከይድኪ ብቐረባ ክንጸር ይኽእል እዩ ማለት እዩ። ካልእ እታ ናይ ወዲ ቀሺ 23 ዓመት ገይረ ደቂሰ ከለኹ ትብል። እዚኣ ሓንቲ ካብተን ኣገደስቲ ነጥብታት እያ። ዋሕዲ ሽኮር ኩሉ ግዜ ንሕማም ምፍርፋር ካብቶም ዘቃልዑ ቀስቀስቲ ኢና ንብሎ ማለት እዩ። ዋሕዲ ክልቲኡ ብዝሒ እንተልዩ እውን ጽቡቕ ኣይኮነን። ዋሕዲ ሽኮር ግን እንታይ ይኸውን? ምናልባት ሰዓት 4 ድዩ ሰዓት 6 ድዩ ውሑድ ሽኮር ዘለዎ በሊዑ ለይቲ ምስ ደቀስካ ይሰርሕ እዩ ኣካልና። ነዊሕ ሰዓታት ምስ ኮነ ሓንጎልና ከዓ ካብቶም ካብ ኣካልና ዝበዝሐ ሽኮር ዝጥቀም እዩ ማለት እዩ። እንተ ደኣ ኣብዚ እዋን እዚ ዋሕዲ ሽኮር ኣብ ሓንጎል ኣጋጢሙ ልክዕ ካብቶም ቀስቀስቲ ንሕማም ምፍርፋር ዘለዓዕሉ እዩ ማለት እዩ። ስለዚ ኩሉ ግዜ ክንጥቀም ከለና ሕማም ምፍርፋር ዘለዎ ሰብ ሽዱሽተ ግዜ እንተበልዐ ብዙሕ ደይኮነስ በብውሕዱ ክድቅስ ከሎ እውን ቁሩብ ሽኮራዊ ዘለዎ ጽማቕ ድዩ ጥሕኒ ድዩ ካልእ መግቢ ክወስድ ተመራጺ እዩ። ምኽንያቱ እቲ ለይቲ ዝነውሐ 12 ሰዓት እንድሕር ጌርካ ዋሕዲ ሽኮር ናይ ምግጣም ትኽእል። ሓደ ካብቶም ቀስቀስቲ ንሱ ክኸውን ይኽእል እዩ። እቲ ድምጎም ኣመጋገባ ካልእ መድሃኒት ኣወሳስዳ ብስሩዕ ብሰዓታት ክኸውን ኣለዎ። ንሱ እውን ብል ኣለዎ። ብዝያዳ ግን ምስቲ ሓኪሙ ከዓኒ ክረዳዳእ ዝበለጸ እዩ ማለት እዩ። ቀስቀስቲ ወይ እቶም ኣለዓዓልቲ ንብሎም ጀሚርካያ ስለ ዘለኻ እኮልና ክንቅጽላ። እወ፣ ኩሉ ግዜ ሕጂ ከምዚ 6 ሚእታዊት ቀስቀስቲ ወይ መለዓዓልቲ ኣለዎም ኢና ንብል ዘለና። ሓደ ማሕታ ብርሃን። ሕጂ ማሕታ ብርሃን ክንብል ከለና ብዙሕ ነገር እዩ። ቴሌቪዥን እንዳርኢኻ ክትድቅስ የብልካን። ብፍላይ ሓደ ሕማም ምፍርፋር ዘለዎ ሰብ፣ ዘብለጭልጭ መብራህቲ፣ ምኽንያቱ ምስቲ ኤሌክትሪክ ምትእስሳር ስለ ዘለዎ ሓንጎልና ኩሉ ግዜ ክለዓዓል ይኽእል እዩ ማለት እዩ። ካልእ ሃንደበት ዘይተጸበይካዮ ኣሰንባዲ ብርቱዕ ድምጺ ምስ ዘጋጥመካ ናብኡ ከብል ይኽእል እዩ። ኣብ ገለ ዓይነት ምፍርፋር ከም ዝበልና ኣብ ግዜ ድቃስ ዝለዓል ንምንታይ እዩ? ሕጂ ምስኡ ከምዚ ክጠቕሶ ዝጸናሕኩ እዩ ማለት እዩ። ዋሕዲ ሽኮር፣ ካልእ ክቱር ሕርቃን፣ ስነ ኣእምራዊ እውን ሓደ ካብቶም ቀስቀስቲ እዩ ማለት እዩ። ስለዚ እዚኣቶም ካብዚኦም ክንእል ኣለና። ምናልባት ንኣመጋግባ ዝምልከት እውን ስለ ዘለና ንሕማም ምፍርፋር ክቆስቁሱ ወይ ከላዕሉ ዝኽእሉ ዓይነት መግብታት እውን ኣለውና ማለት እዩ። ንኣብነት፣ ቡን፣ ሻሂ ብፍላይ ብብዝሒ ዝጥቀም ኣብ መዓልቲ፣ ቸኮሌት፣ ልስሉስ መስተ፣ ካብ ዓቐን ንላዕሊ ሽኮርን ጨውን፣ ቀመማት፣ እዚ ዝተፈላለዩ ቀመማት ክኸውን ይኽእል እዩ ብዝሒ። ምኽንያቱ ብሃንደበት ኣብ ውሽጢ ኣካላትና መስርሕ ስለ ዝለዋውጥዎ፣ ንሓንጎል እውን ስለ ዝጸልዎ፣ እዚኦም ዓይነት መግብታት እዚኣቶም ካብቶም ሓደ ከለዓዕሉ ወይ ክቕስቅሱ ዝኽእሉ እዮም ማለት እዩ። ስለዚ ብዝተኻእለ መጠን ኣብዚኦም ከምዚኦም ዓይነት መነቃቃሕቲ እንተነኬናዮ ወይ እውን ተገደፍናዮ ዝበለጸ እዩ ማለት እዩ። ካልእ ክጥቀስ ዘለዎ ሓደ ካብ ቪታሚናት ብዙሕ እዋን ኣገዳሲ ዝኾነ ነቲ መትናዊ ስርዓትን ንሓንጎልናን ቫይታሚን እዚ B6 እዩ። B6 ኣብ ኩሉ ክንረኽቦ ንኽእል ኢና። ኣብ ስጋ፣ ውፅኢት ስጋ ክርከብ ይኽእል እዩ፣ ኣብ ጥሬታት ክርከብ ይኽእል እዩ፣ ኣብ ዓሳ ርከብ። ካብ ስጋ ከዓ ብፍላይ ኣብዞም ኣካላት ንብሎም ከም ጸላም ከብዲ፣ ኩሊት፣ ልቢ ብብዝሒ ርከብ። ስለዚ ናይዚ ዋሕዲ እውን ንሕማም ምንፍርፋር ከለዓዕል ይኽእል እዩ ማለት እዩ። ጽቡቕ። ኣረ ቴሌፎን ኣለና። ሄሎ፣ መርሓባ ዶክተራት፣ ኣብ ስቱድዮ ደው ኢልኩም ኣለኹም። መን ክብል? ሰላም። ሄሎ። መርሓባ። መርሓባ። ሰላማት። መርሓባ፣ መርሓባ። መን ክብል? ዶክተር፣ እንታይ ክብሎ ደልየ፣ ቴማ፧ ቆልዓ ኣላኒ፣ ጓል 3 ዓመት ከባቢ። ሕጂ እዛ ቆልዓ እንታይ ትኸውን? ኣጋጣሚ ዝኾነ ነገር ደልያ እንድሕር ተጣቢቕካያ፣ ግደፊ ገለገለ እንድሕር ኢልካያሲ፣ ብሓንሳብ እቲ ናታ ነድርሲ ብሓንሳብ ነብሳ ተቆጢዑሲ፣ ሃለዋታ ተጥፍእ። ሃለዋታ ተጥፍእ እሞ ህልም ትብል ጠቕላላ ከምዚ በቃ የለን፣ ዝኾነ ነገር ናታ ህይወት የለን፣ ኣብ ሙት ትቕየር። ድሕሪ ገለ ካልኢት ናይ ክልተ ሰለስተ ኣርባዕተ ካልኢት ሽዑ ናብ ንቡር ኢላ ዓይና ጻዕዳ ተገምጢሉ በቃ ከም ስርዓት መይታ ኢኻ ትብላ። ሕጂ እዚ ከምዚ ትኾነና ኣላ እሞ ቁሩብ ካብ ምንታይ ክኸውን ይኽእል ኢለ ኣነ ዶክተር እኮ ከሰለ። ሽንቲ ቀልቀል ገለ ከመይ ኣብ ግዜ እቲ ከምኡ ክትከውን ከላ፧ ዋላ ሓንቲ የብላን፣ ሃንደበት እዩ በቃ። ግደፊ ኢልካያ እንድሕር ተቆጢዓ ጥራይ ነዚ ነገር ዝሰምዖ። ዓይና ሰምሰም ተብሎ ዶ? ዓይና ሰምሰም ተብሎ፣ ጻዕዳ ቅየር ግምጥል ልብል። በቃ ጽቡቕ። ጽቡቕ፣ ሓደ ክምልሰልካ እዩ። ካልኣይቲ ቴሌፎን ኣለና፣ የቐንየልና። እሺ። ሄሎ፣ መርሓባ። ሄሎ። መርሓባ። ከመይ ኢልኩም? መርሓባ። መርሓባ፣ መን ክብል? ንዶክተር ክሓቶ ደልየ። ሰማዕካ ኣሎ፣ ቀጽል። ወደይ ኣለኒ፣ ወዲ 6 ዓመት። ሕጂ ወዲ ዓመትን 6 ወርሕን ከሎ እዩ ጀሚሮ። ሕጂ ግን ሓድሽ ባህሪ፣ ፍርቂ ነብሱ እንዲ ዝድንዝዝ፣ ክሓምም ከሎ ን2 ደቂቕ ዝኸውን ፍርቂ ነብሱ እዩ ዝድንዝዝ። ይለምስ ማለት እዩ። ኣብ ነዊሕ እዩ ዝሓምም። ሕጂ ግን ሓድሽ ባህሪ ክጅምሮ ከሎስ የምልስ፣ ተምላስ ኣምፅኡ። ወላ ሓንቲ መድሃኒት ይወስድ እዩ፣ ወላ ሓንቲ ለውጢ ግን ክገብረሉ ይከኣል። ተምላስ ጥራሕ ድዩ ዋላ እቲ ሕማም ምፍርፋር ከ? ሕጂ ሕማም ምንፍርፋር የብሉን። እታ ፍርቂ ነብሱ ግን ይለምስ። ንሃለዋቱ ከዓ ኣይፈልጥን፣ ስኡ ኢሉ ሃተፍተፍ ይብል መልሓሱ፣ ክፍንጥሰካ ይደሊ። ኦኬ። መድሃኒት ግን ይወስድ እዩ። ን4 ዓመት ገለ መድሃኒት ይወስድ ኣሎ። ሕክምና እውን ይመላለስ እዩ። ሕራይ፣ ጽቡቕ። ምልሰልካ እዩ። ሕጽር ሕጽር ኣቢልካ ምስ ግዜ ናብ ግምት ኣእቲኻ ሕራይ። እታ ጓል 3 ዓመት፣ ምናልባት እዛ ትቕጽል ስላይድ እውን ባዕላ ትምልሰለያ። ሕጂ እንታይ እዩ፣ ግደፊ ኢልካያ ኣይትሰምዕን እያ፣ ምስ ሓረቐት ግን ቶታል፣ ምናልባት እዛ ስነ ኣእምራዊ ምንፍርፋር ትብል ዘላ ወይ ምንቅጥቃጥ ክንብሎ ንኽእል፣ ምስ ጸቕጢ፣ ምስ ሕርቃን ዝተኣሳሰር ክኸውን ይኽእል እዩ። ምኽንያቱ ኩሉ የብላን፣ ቀልቀል፣ ሽንቲ የብላን። ስለዚ ንሕማም ምንፍርፋር ዝመሳሰል ክኸውን ይኽእል እዩ ማለት እዩ። ካልእ እንታይ ኢሎ፣ የዕንቲ ሰምሰም ተብላ እያ ኢሎ። ስለዚ ቶታል ሙሉእ ሃለዋታ ኣየጥፈእትን ኣላ። እዚኣ ሕጂ ኩሉ ግዜ ኣድህቦ ንምርካብ ወይ ከምዚ ቆልዓስ ዝያዳ ካብ መጠን ላዕሊ ክንክን ትገብረሉ ነርካ፣ ድሓር ከምዚ ክትቆጽዖ ከለካ ዝመጽእ ክጻወሮ ይክእልኒ ማለት እዩ። ሕጂ ምስ ምንታይ፣ ምስ ወጥሪ፣ ምስ ጸቕጢ ወይ ምስ ሻቕሎት ዝተኣሳሰር ልክዕ ንዑ ክመስል ይኽእል እዩ። እዚ ሕጂ ስነ ኣእምራዊ ምፍርፋር ወይ ከዓ ምንቅጥቃጥ ክንብሎ ንኽእል ኢና። እዚ ሕማም ምፍርፋር ማለት ኣይኮነን። ሕማም ምፍርፋር ዝኾነ ይኹን መልሰ ግብሪ ኣይህቡን እዮም። ዓይኖም ሰምሰም ኣይብልኒ ወይ ቋሕ ምስ በለ ወይ ምስ ተዓመተ ማለት እዩ። ስለዚ ምስ ጸቕጢ ዝተኣሳሰር ስለ ዝኾነ ኣብዚኣ ሕጂ ካልእ ምኽሪ ክትረክብ ትኽእል ኢኻ፣ ንዕኦ ኣብ ኣተሓሕዛ ዝምልከት ማለት እዩ። እታ ካልኣይቲ ጓል 6 ዓመት፣ ኣብ ዓመትን 6 ወርሕን ከሎ ጀሚርዋ። ሕጂ እታ ተምላስ እዩ ዝብል። ሕጂ ምስ ብዙሕ፣ ሕጂ ሕማም ምፍርፋር ክንብል ከለና ምስኡ ዝተኣሳሰር ብዙሕ ኣሎ። ብዙሕ። ምኽንያቱ ሕጂ ተቆጻጺራቶ ኣላ መድሃኒት እንዳወሰደት ክጅምር ከሎ እታ ፍርቂ ጎኒ ግን ትለምስ ኣላ ኢሉ። ተምላስ ምስ ዝተፈላለየ ክመጽእ ይኽእል እዩ። ልክዕ ምስ ምሕቋን ክመጽእ ይኽእል እዩ። ወይ እውን ካብቶም መለዓዓልቲ ንብሎም ዘለና እዚ ቆልዓ እዚ ይወስድ ኣሎ፣ ናብዚ ከብጽሕዎ ይኽእሉ እዮም ማለት እዩ። ሕጂ እዚኣ ዝያዳ እንታይ እዩ ክገብር ዘለዎ? ምስቲ ሓኪም ኮይኑ ክረዳዳእ እቲ ዝበለጸ እዩ ማለት እዩ። ጽቡቕ። ኣብተን ኣተኣላልያ ኣብ ክንክን ዓንተ ወይ እውን ትንክፍ ኣቢልና ነርና፣ ሓንቲ ዝወደቐት ቆልዓ ስእሊ ርኢና ነርና። ስለዚ ልክዕ ከም ዝሞተ ሰብ እዩ ዝወደቐ እቲ ምንፍርፋር ዘለዎ ሰብ እሞ ኣተኣላልይኡ እንታይ ክኸውን ኣለዎ? ኣልያ ተዘይረኺቡ ከ እንታይ ሳዕቤን ህልዎ? እወ፣ ብልክዕ ማእሲ ሓደ እቲ ብዓብዩ እንታይ ኢና ንብል ዘለና? ንሕሙምን ኣላይን ስነ ኣእምራዊ ፍወሳ ምሃብ ማለት እዩ። እንታይ ማለት እዩ? ብዛዕባ እቲ ሕማም ክመሃር ክኽእል ኣሎ፣ ኣፍልጡ እቲ ሓበሬታታት እንታይ ክወሃብ ከም ዘለዎ፣ ከምዚ ንብሎ ዘለና ከዓ ንኩሉ ስነ ኣእምራዊ ምድላዋት ክገብር ኣሎ። ካልኣይ ሕማም ምፍርፋር ከም ዘሎ እቲ ሕብረተሰብ፣ እቲ ሕሙም ይኹን እቲ ኣላይ ክቕበሎ ክኽእል ኣለዎ ማለት እዩ። ካልእ መድሃኒታት ጸረ ሕማም ምፍርፋር፣ ሓንሳብ ሕማም ምፍርፋር ኣለዎ ተባሂሉ ምስ ተነጸረ መድሃኒት ክወስድ እዩ ማለት እዩ። ኣብ መዓልታዊ ንጥፈታት ከዓ ክሰርሕ ከተተባብዖ ክንክእል ኣለና፣ እዚ ብዓብዩ ማለት እዩ። ስለዚ ኣብዚ ስእሊ ሕጂ ክንሪኦ ከለና እንታይ እዩ ማለት እዩ? እቲ ኣልያን ክንክንን ግቡእ ክኸውን ክኽእል ኣሎ ማለት እዩ። ሓልዮት የድልዮም እዩ፣ ህድኣት የድልዮም እዩ፣ ድምፂ ብርቱዕ ኣየድልን እዩ። እዚ ክንሪኦ ከለና ካልእ ኣብዚ ዝኾነ ነገር ክንትንክፎ የብልናን። ጥራሕ ኣብ ከባቢኡ ጉድኣት ንኸየስዕበሉ ክንኣልዮ ክንክእል ኣለና ካብ ተጓዳእቲ ነገራት። እቲ ሰብ መንፈርፍር ኣሎ ኢልካ ምፅቃጥ፣ ኣብ ኣፉ ዝኾነ ነገር ምእታው ኩልኩል እዩ ማለት እዩ፣ ቅቡል ኣይኮነን። ስለዚ ክፀቕጦ ከለኻ ንኻልእ ሳዕቤን ኢኻ ትዕድሞ፣ ሳብ መስበርቲ ጥራሕ ካብ ተጓዳእ ነገር ሓንሳብ ምስ ወደቐ ወዲቑ ስለ ዝኾነ ንዝያዳ ኣብ ከባቢ በላሕቲ ነገራት ወይ ንዑ ክጎድኡ ዝኽእሉ ብምእላይ ክሳብ ዝውድእ ግን ኣብ ከባቢኡ ኮይንካ ምዕዛብ ካብኡ ከይረሓቅካ ማለት እዩ። ንጎኒ ምግባር ከ? እወ፣ ክንርእየን ኢና። ምናልባት ስእሊ ኣብ ድሒረን ኣለዋና። ፅቡቅ፣ ሓራይ ቴሌፎን ኣለና በል። እተን ስእሊ ክሳብ ዝመልክዋልና ግዜና እውን ትኸይድ ስለ ዘላ። ሃሎ፣ መርሓባ ዶክተራት ኣብ ስቱድዮ። ሃሎ። መርሓባ። ካብ ኣቑርደት። መርሓባ። መርሓባ፣ ትፈደል፣ ቀፅል። ዶክተር ክረኽቦም ደልየ። ሰማዕካ ኣሎ፣ ቀፅል። ራይ፣ ቆልዓ ኣብ ወዲ 3 ዓመትን 4 ወርሕን ይኸውን ኣለኒ። እወ። ዳርጋ ካብ ዝጅምሮ ሕጂ ዓመትን ፈረቓን ገለ ገይሩ ኣሎ ማለት እዩ። ሕጂ እቲ መጀመርያ ከምቲ መድሃኒት ገለ ምስ ጀመረ እቲ እምሩ ክሳይ ገለ ይገበረ ናብ ኣስመራ ከድና ገለ መለ መድሃኒት ምስ ካልእ ዓይነት ምስ ቀየሩሉ ግን እወ። ምስቲ ናይ ሕማም ናይ ተኸብደት ድዩ ወላ ገለ መለ ኩሉ እቲ ናይ ሓንጎሉ ናይ ምዝራብ ክእለቱ ናይ ገለ ኩሉ ሓንጎሉ ፎርማት ኮይኑ ማለት እዩ። ወላ ሽም ኣቦኡ ዝኾነ ነገር ክምልሰልካ ዘይክእል ኮይኑ። እወ። እዚ ንሕና እውን ወላ ኣብቲ ምንቅስቃስ ገለ መለ ክሳይ ስለ ዝገበረና ሓደ እቲ መድሃኒት እውን ቁርብ ኣቋሪፅና ሓቂ ምዝራብ ሓይሽ ተደጋጋሚ ኮይኑ እቲ ሕማም ከዓ ኣብ መዓልቲ ክሳብ 13 ግዜ ሸሞንተ ግዜ ምንፍርፋር ይገብር። እዚ ካብኡ እቲ መድሃኒት ዝጀመረ ቁርብ ጎዲሉ ግን ኣብ ሳልስቲ ኣብ ክልተ መዓልቲ ሰለስተ መዓልቲ ግን እዚ ግድማ ኣብ ግድና ኣሎ። እወ። ሕማም ንርእዮ። እቲ ቀንዲ ሻቕሎትና ናይቲ ሕማም ዘይኮነስ እቲ ናይ ሓንጎል ምጥፋእ ማለት እዩ። እወ። ሙሉእ ዝዛረብ ዝነበረ ጠቕላላ ናይ ምዝራብ ክእለቱ ተዳኺሙ እንታይ ይኸውን? ሓራይ፣ ሓራይ። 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 ትምልሰሉ። ሓራይ፣ እወ፣ ምናልባት ሕጂ ሓደ እቲ መድሃኒት ክቋረፅ ኣይነበረን እንድዩ? ብዝያዳ ምስ ሓኪም እንዳተዛተኻ እቲ ዘምፅኦ ሳዕቤን ምዝራብ እዩ እቲ ዝበለፀ። ምኽንያቱ መድሃኒት እንተ ደኣ ተቋሪፁ ክንድኡ ከዓ ከቢድ ሳዕቤን ኣለዎ ማለት እዩ። ሕጂ ምናልባት ከምዚ ትብሎ ዘለኻ ርኢኻ ዝፍረድ እንዲ ግን ዝሕታለ እምሮ እውን ኣማዕቢሉ ክኸውን ይኽእል እዩ። ብዙሕ እዋን እንተ ደኣ ሕማም ምፍርፋር ብግቡእ መድሃኒቶም ዘይወሲዶም ክቆፃፀርዎ እንተዘይክኢሎም ነቲ ካልእ ናይ ኣእምሮ ይፀልዎ እዩ ማለት እዩ። ስለዚ ንዝሓተነ እምሮ ኩሉ ዝንብል ዘለና ናይ ምብህሃል፣ ናይ ምዝራብ፣ ናይ ብልሒ፣ ናይ ገለ ይፀልዎ እዩ ማለት እዩ። ሕጂ እውን እንታይ እየ ዝመኽረካ ኣነ? ሓደ እቲ መድሃኒት ሰለስተ ኣርባዕተ ዓይነት ዋላ ሓሙሽተ ዓይነት መድሃኒታት ኣሎ። ምስኡ ዝሰማምዖ እቲ ሓኪም እንተ ደኣ ኩሉ ግዜ ሓበሬታ ትህቦ ኮይንካ፣ እቲ ፀገማት ትነግሮ ኮይንካ፣ ናብቲ ልክዕ እቲ መድሃኒት ምስኡ ክሰማማዕ ዝኽእል ከምፅኦ ይኽእል እዩ ማለት እዩ። ፅቡቅ። ቴሌፎን ኣለና። ቴሌፎን ኣለና። ሃሎ፣ መርሓባ። ከመይ ውዒልኩም? ንሓደ ውዒልካ መን ክብል? ዶክተር ክሓቶ ደልየ ነይረ። ሰማዕካ ኣሎ፣ ቀፅል። ሕራይ፣ ጅምረኒ ኣትሊስት ካብ 3 ዓመት 4 ዓመት ገይረ ኣለኹ። ካብቲ ጅምር? እወ። ሕራይ። ሓደ እዚ ምውዳቕ ምንፍርፋር 3 ዓመት ገለ ገይሩ ኣሎ። እንታይ? ክንደይ ዕድመኻ ክንደይ? 26 ገይረ ኣለኹ ዕድመ ሕጂ። እወ፣ ሕራይ። ቀንዲ ግን እንታይ እቲ ምንፍርፋር ነይሩ ነይሩ እንዲ ዝመፀኒ። እወ። ለይቲ ድማኒ ብዘይርድኦ ክስታይ፣ በቃ ወላ ሓንቲ ነገር ኣይፍለጠንን እዩ። ከም ዝሓመምኩ ከማን ንግሆ እየ መልሓሰይ ከም ዝተነኺሰ ገለ ከም ዝሓመምኩ ሽዑ እዩ ዝርዳእኒ ማለት እዩ። ምስ ወግሐ ገለ ወጋሕታ ሰዓት 8 9 ገለ ምስ ኮነ ድማኒ ሽዑ በቃ ብርቱዕ ድቃስ ርእሰይ ይሕመኒ ገለ ገለ። ነዊሕ ግዜ ነይሩ ነይሩ እዩ ግን እቲ ናይ ለይቲ። ሕጂ ነዚ ገለ ነገር እንታይ ክገብር ኣለኒ? ወይ መድሃኒቱ ዝኾነ ነገር መድሃኒት ጀሚረ እንድየ ኦልረዲ ናይ ተኽሳይ ማለት ሕክምናዊ። ጽቡቕ፣ ጽቡቕ። ክምልሰልካ። እወ፣ ሕጂ ሓደ እቲ ጽቡቕ ነገር ነይሩ እዩ ነይሩ እንዲ ዝመጽእ። ምናልባት እንድሕር ከተስተውዕለሉ ክኢልካ ከምዚ ክንገልጾ ክንዛረበሉ ዝጸናሕና ካብ ኣመጋግባ ክኸውን ይኽእል፣ ካብ ዋሕዲ ሽኮር ክኸውን ይኽእል፣ ዝተፈላለዩ እውን ዘይልሙድ ወይ ዘይትገብሮ ዝነበርካ ባህርያት ትገብር እንድሕር ኮይንካ፣ ንነዊሕ ሰዓታት ቴሌቪዥን ትርኢ እንድሕር ኮይንካ፣ ንነዊሕ ሰዓታት እንድሕር ጠሚኻ፣ ንነዊሕ ሰዓታት እንድሕር ሓሪቕካ፣ ምኽንያቱ እቲ ምልክት ትበና ዘለኻ ድሕሪ ሰዓት 8 ከቢድ ድቃስ መጸኒ ብልክዕ፣ ምኽንያቱ ድሕሪ እቲ ምንፍርፋር ከቢድ ድቃስ፣ ምብዕጋግ፣ ምድንጋር ይመጽእ እዩ ማለት እዩ። ሕጂ ኣብ ነዊሕ እቲ መድሃኒት ትሰርሕ ከም ዘሎ ትገልጾ ኣለኻ ማለት እዩ። ግን እንታይ የድልየካ ኣሎ ማለት እዩ? ነተን ኣብ ከምዚ ዓይነት ክመጸካ ከሎ እንታይ ጠንቂ ክኸውን ይኽእል ኣስተውዕለለን ኣብተን ግዜ ማለት እዩ። ክትጠሚ ከለኻ ድዩ፣ ክትሓርቕ ከለኻ ድዩ፣ ንነዊሕ ሰዓታት ቴሌቪዥን ክትርኢ ከለኻ፣ ንነዊሕ ሰዓታት ክትጻወት ከለኻ ድዩ ከተስተውዕለለን ኣለካ። እንድሕር ኣዚአን ኣስተውዒልካ ክእረማ ዝኽእላ እየን ማለት እዩ። እታ ናይ መሊስካሎም ኢኻ ንክልቲኦም መስለኒ። ሓራይ ኣቐድም ኣቢልና ትንክፍ ኣቢልና ነርና። ቴሌፎን ኣለና ድዩ ስቱድዮ? ሃሎ? የብልናን ቴሌፎን። ሓራይ እታ ዝወደቐ ሰብ ክግበረሉ ዝገሎ ክንክን ንኣብነት ብልሙድ ኣብ ዓድና ፒሮ ጨርቂ የእትውሉ፣ ኣፉ ፒሮ ገብሩሉ እዮም። ስለዚ ተን ከምኡ ሃንደበት ኣብ ቅድሚኻ ዘጋጠሞ ሰብ ክትገብረሉ ዘለካ ቀዳማይ ረድኤት ስእሊ ሰኒኻ ኣዳሊኻየን ኣለኻ እሞ። እወ፣ ብልክዕ እቲ ደረጃ ብደረጃ ከመይ ከም ትገብር እንድዩ። ምኽንያቱ ወዲቑ ኣሎ እቲ ሰብ። ስለዚ መጀመርያ እታ ኣተሓሕዛ ክንሪኣ ከለና እንታይ ይገብር ኣላ? ነታ ጸጋመይቲ ኢዳ ተምጽኣ ኣላ ማለት እዩ። ካብኡ ድሒሩ ነታ ጸጋመይቲ እግሪ ተዓጺፋ ኣላ። ኣብታ ሳልሰይቲ ክንሪኣ ከለና ከዓኒ ምስትንፋስ ንኸይዕጾ ነታ ሰብ እንታይ ገይሩ ኣሎ? ትኽ ኢሉ እቲ መንገዲ ኣየር ክፉት ከም ዝኸውን ተገይሩ ኣሎ። ኣብታ ራብዓይቲ ተርእናያ ሕጂ፣ ምኽንያቱ ብጎኒ ከምኡ ምባል ምድቃሳ ንምንታይ ይጠቅም? ዝኾነ ነገር ናብ ሳምቡእ ፈሳሲ ከይኣቱ ክስርነቕ ትኽእል። ስለዚ እዚኣ ሕጂ እታ ቅኑዕ ኣቀማምጣ ናይ ኤፒለፕሲ ብድሕሪ እያ ማለት እዩ። እሞ ግዜና ኣኺላ ኣላ። ነርስ ሰሎሞን ማርያም፣ ክኢላ ኣእምሮኣዊ ጥዕና፣ ከምኡ እውን ኣብ ሚኒስትሪ ጥዕና ሓላፊ ኣሃዱ ኣእምሮኣዊ ጥዕና፣ ስለቲ ዝሃብካና መብርሂ ብስም ኩሎም ተኸታተልቲ ብልቢ የመስግነካ። የቐንየልና። የቐንየልና። እምበኣርከስ ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ ብዛዚምና ኣለና። ከም ሎም ሰንበት በሃል ትሕዝቶ ክንራኸብ ተስፋ ገብር። ክሳብ ሽዑ ሰሰናዩ ንኩልና።